ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ሻድሻይ መድረኽ ዙር ሩዋንዳ 2016 ውድድራቱ ኣብ ዘካየደሉ መዓልቲ ዝርዝሩ ዝስዕብ ተረኺቡ ኣሎ። ኣብዚ ናይ ሎሚ ሻድሻይ መድረኽ ዙር ሩዋንዳ 2016 ተቐዳደምቲ ካብ ሙሳንዝ ናብ ኪጋሊ ኮር 103.9 ኪሎ ሜትር ዝሸፈነ ውድድር እዮም ኣካይዶም። ነዛ መድረኽ ድማ ክሳብ ትማሊ ኣብ ዝነበረ ሓፈሻዊ ናይ ግዜ ውድድራት ዝመርሕ ዝነበረ ሩዋንዳዊ ተቐዳዳማይ ክለብ ዳይመንሽን ዳታ ቫለንስ እንዳይሰንጋ እዩ ብ2 ሰዓትን 20 ደቂቕን 38 ንውድድሩ ብምፍጻም ተዓዊቱላ። ንሓምሻይ መድረኽ ዝተዓወተላ ኤርትራዊ መትከል እዮብ ካብቲ ቀዳማይ ኮይኑ ዝኣተወ ወዲ ጋንቱ ከይተፈለየ ካልኣይ ደረጃ ክሕዝ እንከሎ፣ ኤርትራዊ ተቐዳማይ ኣባል ሃገራዊት ጋንታ ኤርትራ ዝኾነ ተስፎም ዑቕባማርያም ድማ ብ10 ካልኢት ድሒሩ ንውድድሩ ፈጺምዎ። ኣባል ክለብ ዳይመንሽን ዳታ ኤርትራዊ ተቐዳማይ ኣማኑኤል ገብረእግዚኣብሄር ድማ ካብ ቀዳማይ ብናይ 24 ካልኢት ድሒሩ ናይ 10ይ ቦታ ሒዙ። ብ3 ደቂቕን 49 ዝደሓረ ኤልያስ ኣፈወርቂ መበል 18 ክኸውን እንከሎ፣ ንባይክ ኤድ ወኪሉ ኣብዚ ውድድር ዝሳተፍ ዘሎ ሜሮን ኣማኑኤል ድማ ካብ ዕዉት ናይዚ መድረኽ ብ9 ደቂቕን 37 ካልኢት ድሒሩ መበል 44 ኮይኑ ኣብ መዛዘሚ ሕንጻጽ በጺሑ። ክሳብ ሕጂ ተኻይዱ ኣብ ዘሎ ሽዱሽተ መድረኻት ኣብ ሓፈሻዊ ግዜ ተቐዳደምቲ ክለብ ዳይመንሽን ዳታ ሩዋንዳዊ ቫለንስ እንዳይሰንጋ እዩ፣ ኤርትራ መትከል እዮብን ደረጃኦም ክዕቅቡ እንከለዉ፣ ትማሊ ኣብ ራብዓይ ደረጃ ዝነበረ ተስፎም ዑቕባማርያም ግን በዛ ናይ ሎሚ ውድድር ተሓጊዙ ካብቶም መራሕቲ ናይዚ ውድድር ዘለዉ ብናይ 1 ደቂቕን 33 ካልኢትን ተበሊጹ ኣብ ሳልሳይ ደረጃ ክቕመጥ በቒዑ ኣሎ። ኣብ ናይ ዓቐበት ድማ ሩዋንዳዊ ተቐዳዳማይ ክለብ በነዲክስ ደ ሩባቡ ሳሙኤል ሙጉሻ ቀዳማይ ኮይኑ ይመርሕ። ኣብ ናይ መንእሰያት ቀዳማይ ቫለንስ እንዳይሰንጋ፣ ካልኣይ ዮሴፍ ኣረሩያ ክኾኑ እንከለዉ፣ ኣማኑኤል ገብረእግዚኣብሄር ድማ ብናይ 3 ደቂቕን 49 ካልኢት ፍልልያት ኣብ ራብዓይ ደረጃ ተቐሚጡ ኣሎ። ዙር ሩዋንዳ 2016 ጽባሕ ብዝእንገድ ሻብዓይን መዛዘምን ውድድር መጋረጅኡ ክዓጹ እዩ። ተቐዳደምቲ ኣብዚ ጽባሕ ዝዛዘም ናይ ቸርኪቶ ውድድር 108 ኪሎ ሜትር ድማ ክሽፍኑ እዮም።